ጋዜጣዊ መግለጺ ኤርትራ ንውንጀላ ክፍል ጉዳያት ወፃ አሜሪካ ትነጽግ صحافة ጉዳያት ወፃ አሜሪካ بصوني 10 መጋቢት 2023 አብዛሃቦ ጋዜጣዊ መግለጺ ምስቲ ጃንዳ ወያነ ደይመደይሉ ህውከት ንምፍጣር ዝኸፈቶ ናይ ቃጻ መጥቃዕትን ንኽልተ ዓመታት ዝቐጸለ ግጭት ሰሜን ኢትዮጵያና ተሒዙ ዳግማይ መርትዖ ዘይብሉን ጸለሎ ዝቐብእን ውንጀላ አንጻር ሓይልታት ብክልኻል ኤርትራ አቕሪቦ እዚ ሓድሽ ዘይኮነ ውንጀላ ክስታት እዚ ከም ወትሩ አመርትዖ ዘይተመስረተን ጭብጢ ዘይብሉን እዩ አካልን መቐጸልታን ናይቲ ምምሕደራት አሜሪካ አጀንዳታቶም ንምስሳይ ክብሉ ካብ 2009 ድሓር አንጻር ኤርትራ ክኽተል ወጸንሑ ዘይ ሓላፍነታዊ ተጻባኢ መርገጽን ናይ ምስይጣን ተግባራትን ድማ እዩ ቅድሚ ሕጂ ብናይ ሓሶት ጥቐነ ዝተወሰነ በይናዊ ዘይሕጋዊ እገዳ ኾነ ምምሕዳር ዋሽንግተን ኣብ ዝሓለፈ 2 ዓመታት ብቐንዱ ጃንዳ ወያነ ንምድሓንን ካብ ተሓታትነት ናጻ ንምግባርን ዘርአዮ ባህርያት ነተሓታትነቱን ምሽባኑን ኣብቲ ከቢድ ሳዕቤናት አጉሊሑ ዘርየዩ እዚ ሕጂ ዝካየድ ዘሎ ሕሱር መሰይጠን ዘመተ ኸኣ ብፈጠራዊ ጥቐነን ተሃዲድን ንኤርትራን መንግስቲ ኢትዮጵያን ጅሆ ሒስካ ንኸዳሚቱ ወያነ አሰልሲሉ ንመናቆቲ ምትትታው ምስምስ ንምሕዛዩ ብእዋናውነት ግዜ ክርአን ከሎ ኸኣ ብደረጃ ዓለም ብዝሰፍሐ ኣብ አፍሪቃ ድማ ብፍሉይ ንዋሽንግተን ዘጋጥም ዘሎ ተደራራቢ ፍሽለት ንምጉልባብ ዝዓለመ እዩ እቲ ዝሓለፈ ኣዕናዊ ኩናት ወያነ ኣብ ልዕሊ ሰሜናዊ እዝ ሰራዊት ኢትዮጵያ ሰፊሕን ዝተዋሃደን ናይ ቃጻ መጥቃዕቲ ብምፍጻም ልዕሊ 3000 ወተሃደራት ድሕሪ ምቕታሉ ዝሰዓበ እዩ ውጥን ኩናት ወያነ ካብ ምብጋሱ ጀሚሩ ብሚሳይል ነዊሕ ርሕቀት ንኤርትራ ምጥቃዕ ዘጠቓለለ ንመሰረታዊ መትከላት አህጉራዊ ሕጊ ዝገሃሰ እዩ ነይሩ ብተወሳኺ ገበናት ወያነ እንተላይ 10,000 ቆልዑ ብሓይልን አስገዳድን ብምዕስካር ኣብ ክልላት አምሓራን ዓፈርን ኣብ ዘካየደ ኩናት ብሰብአዊ ማዕበል ምጥባስ ዘጠቓለለ እዩ እንተኾነ ዕላማ ምምሕዳር አሜሪካ ኣብ ትሕቲ ዝኾነ ይኹን ኩነት ንወያነ ምጥባቕ ስለ ዝኾነ እዚ ገበን እዚ بفلات كم زي يقول لحيو تغيرو مورالون حقاون تحتات الناس مس جيوبوليتيكاوي قدام الناس امريكا كتحاز قبوا يكونان من محضر بايدن متحسن صا كابيتول شديس تطرق تشحن اسران حدن بزملكت ملو زي حقاوي السلطان اب قبر كوعلن اب لعلتهم قبننياتات زبلم حقاوي سقمتكو سدن مدرخو الذكريو واشنطن بار ካብ ከምዚ ዝኣመሰለ ሕሱርን ውግዙን ተግባራት ዘይሕጋዊ ምትእታዋትን ነፍሳ ክትሕየብ ህዝብታት ኤርትራን ኢትዮጵያን ዞባናን ሕጋውያን ዋናታት ጉዳያቶምን ችግራቶምን ባዕሎም ምዃኖም ንምፍትሑ ድማ ሙሉእ መሰልን ዓቕምን ከም ዘለዎም ክትፈልጥ ይግባእ ሕብራት መንግስታት አሜሪካ ኣብዚ ጉዳይ እዚ ከሳሲትን ፈራዲትን እትኾነሉ ሕጋውን ሞራላውን ልዕልና የብላን ሚኒስትር ጉዳያት ወፃኢ أسمرة 21 مقابيت 2023 عم بقي جكان زفري